ኣምላኽ ይባረኽ። ሎሚ ንሪኦ ቃል ካብ መእተዊና ቃል እግዚኣብሔር ይመስገን። መጽሓፍ ቅዱስ እስኩም እንተኾንኩም ኩላትኩም ቀዳማይ ጢሞቴዎስ ምዕራፍ 6 ካብ 11 ክሳብ 12 ብስም የሱስ ከንብቦ እየ። ኣታ ናይ ኣምላኽ ሰብ፣ ንስኻ ግን ካብዚ ህደም እሞ ደድሕሪ ጽድቂ፣ ኣምልኾ፣ እምነት፣ ፍቕሪ፣ ትዕግስቲ፣ ህድኣት ሰዓብ። ጽቡቕ ገድሊ እምነት ተጋደል። ነቲ ተጸዋዕካሉ ኣብ ቅድሚ ብዙሓት ምስክር ጽቡቕ ምእማን እተኣመንካላ ህይወት ዘለኣለም ሓዝ። እግዚኣብሔር ይመስገን። ሎሚ ንሪኦ ጽቡቕ ገድሊ እምነት ዝብል እዩ። ጽቡቕ ገድሊ እምነት ተጋደል ዝብል ኣርእስቲ እዩ ዘለና። እግዚኣብሔር ይመስገን። ስለዚ እዚ ሃዋርያ ጳውሎስ ነቲ ወዱ፣ መንፈሳዊ ወዱ ዝኾነ ንጢሞቴዎስ ክዛረቦ ከሎ እዩ ዝርእዮና። እንታይ እዩ ዝብሎ ዘሎ? ኣታ ናይ ኣምላኽ ሰብ። ከመይ ደስ ዝብል! ኣታ ናይ ኣምላኽ ሰብ። ኣሕዋተይ፣ ኣታ ናይ ኣምላኽ ሰብ፣ ንስኻ ግን ካብዚ ህደም እሞ ደድሕሪ ጽድቂ፣ ኣምልኾ፣ እምነት፣ ፍቕሪ፣ ትዕግስቲ፣ ህድኣት ሰዓብ። ኣሕዋተይ፣ እምነት ዝሰዓብ እዩ። ፍቕሪ ዝሰዓብ እዩ። እግዚኣብሔር ይመስገን። ትዕግስቲ ዝሰዓብ እዩ። ህድኣት ዝሰዓብ እዩ። እግዚኣብሔር ኣምላኽ ተመስገነ ይኹን። እንታይ ደኣ እሞ ካብቲ ትሃድሞ ነገር ምህዳም ኣሎ፣ ካብቲ እምቢ ትብሎ ኣሎ፣ ካብ ትንቢት ጉብዝና እንታይ እዩ ዝብለካ? ህደም። ካብቲ ህደም ዝብለካ ምህዳም፣ ካብቲ ኣርሕቆ ዝበለካ ኣርሕቆ፣ ካብቲ እምቢ ትብሎ እምቢ። እዚ ግን ሰዓቦ። እምነት እንታይ ትኾን እያ ኣሕዋተይ? ትሰዓብ እያ። እግዚኣብሔር ይመስገን። ስለዚ እግዚኣብሔር ይመስገን፣ እዚ ጳውሎስ እንታይ ጽቡቕ ገድሊ እምነት ተጋደል እዩ ዝብሎ ዘሎ ነቲ ወዱ። ስለዚ ሓደ ክርስትያን ዝጋደሎ ገድሊ እምነት እዩ ማለት እዩ። ስለዚ ዝጋደል ዘበለ ኩሉ ድማ ይዕወት እዩ። እግዚኣብሔር ኣምላኽ ተመስገነ ይኹን። ስለዚ ኣብቲ መጨረሻ እውን ክንሪኦ ኢና፣ ሃዋርያ ጳውሎስ ኣብ ቀዳማይ ጢሞቴዎስ 1:18 ክሳብ 19 እውን እንታይ ይብሎ? እንደገና ከማን ሰናይ ገድሊ ተጋደል ይብሎ። ምኽንያቱ ጽቡቕ ገድሊ ተጋደል ይብሎ። ምኽንያቱ ገሊኦምሲ ናይ እምነት መርከቦም እንታይ ኮይናቶም? ተሴራቶም ይብል። ስለዚ እግዚኣብሔር ይመስገን፣ ኣብ መጨረሻ እውን ሃዋርያ ጳውሎስ ድሕር ርኢናዮ ካልኣይ ጢሞቴዎስ 2:22፣ 23 ድሕር ርኢናዮ ድማ ወይ ካልኣይ ጢሞቴዎስ 4:7 ሰናይ ገድሊ ተጋዲለ ይብል፣ ጉያይ ወዲኤ፣ ሕጂ ግን እቲ ተዳልዩለይ ዘሎ ኣኽሊል ህይወት ክቕበል እየ። እዚ ድማ ንዓይ ጥራይ ደይኮነ፣ ነቶም ንኻልኦት ኣሕዋት ከምዚ ዝገብሩ ብእምነቶም ዝጸንዑ እዩ ዝብል ዘሎ። እግዚኣብሔር ይመስገን። ባይ ዘ ወይ እምነት እንታይ ማለት እዩ? ኣብ መንፈሳዊ ህይወት እምነት ትርጉሙ፣ እምነት ነቲ ተስፋ ዝግበሮ ነገር ርግጽ ምግባር እዩ። እምነት ኣብ ተስፋ እያ ትሰርሕ ኣሕዋተይ። ነቲ ተስፋሲ ናትካ ምግባር እዩ። ነቲ ተስፋሲ ምጭባጥ እዩ። ነቲ ተስፋሲ ርግጽ። ሕጂሲ ስለ ተስፋ ክንዝምር ጸኒሕና፣ ተስፋ ኣለና። ነቲ ተስፋሲ ጭቡጥ ምግባር፣ ነቲ ተስፋሲ ርግጽ ምግባር እዩ። እግዚኣብሔር ይመስገን። ኣብ ቃል ኣምላኽሲ እግዚኣብሔር ይመስገን ካብ 1000 ንላዕሊ ክሳብ ሸሞንተ ዝበጽሕሲ ናይ ተስፋ ቃል ኣለና ኣሕዋተይ። ስለዚ ነቲ ናይ ተስፋ ቃልሲ ክንወስዶ፣ ክንቅበሎ፣ ክንጭበጦ፣ እዚ እንታይ ይበሃል? እምነት ይበሃል። እግዚኣብሔር ይመስገን። ድሓር ከኣ እንታይ ኢልዎ? እግዚኣብሔር ይመስገን፣ ገና ኣብ ኢድካ ከይኣተወ ከሎ ርግጽ ምግባር፣ ናተይ ኢልካ ክትወስዶ ከለኻ እዩ። እግዚኣብሔር ይመስገን። እቲ ካልኣይ ትርጉሙ ድማ እምነት ነቲ ዘይረኣይ ነገር ድማ ምርዳእ። ብዕንትና ዘይንሪኦ ነገር ንእግዚኣብሔር፣ ናይ እግዚኣብሔር ነገር ምርዳእ፣ ንቃሉ ምርዳእ። ንእግዚኣብሔር ዝረኣዮ ወላ ሓደ ሰብ የለን፣ ብጀካ እቲ ሓደ ወዱ ኣብ ሕቕፊ ኣቦ ዘሎ፣ ንሱ ኣግሃዶ ዝበሎ፣ ንዑ ድማ ምርዳእ፣ ንቃሉ ድማ ምርዳእ። እቲ ቃሉሲ ኣብ ውሽጥና ኣትዩ፣ እግዚኣብሔር ይመስገን፣ ክንርድኦ ከለና እግዚኣብሔር ይመስገን። ኣምላኽ ይባረክ። ስለዚ እምነት እዚ እዩ፣ እግዚኣብሔር ኣምላኽ። ስለዚ ኩሉ እንተሪእናዮ ዓለም ብቃሉ እያ ተሰሪሓ፣ እግዚኣብሔር ብቃሉ እያ ተፈጢራ፣ እግዚኣብሔር ኣምላኽ ተመስገነ ይኹን። ስለዚ ናይ እምነት ጉልበት እዚ ኢና ንሪኦ፣ እግዚኣብሔር ኣምላኽ ተመስገነ ይኹን። ስለዚ ኣምላኽ ይባረክ። እምነት እዚኣና ምስ መንፈሳዊ ዓለም ዘራኽበና እዩ ኣሕዋተይ። እምነት ምስ መንፈሳዊ ዓለም፣ እግዚኣብሔር ኣምላኽ ተመስገነ ይኹን። እቲ ሓደ ክንሪኦ ከለና እቲ ተፈጥራዊ ዓለም ብህዋሳት ኢና ንሪኦ፣ ብምርኣይ፣ ብምጭባጥ፣ ብምድህሳስ፣ ብምስማዕ እዩ። እምነት ግን እግዚኣብሔር ምስቲ ተፈጥራዊ ዓለም ዘራኽበና ግን እግዚኣብሔር ይመስገን እምነት ዝበሃል እዩ። እግዚኣብሔር ይመስገን። ዓለም እንታይ እያ ትብለካ ኩሉ ግዜ? ቅድም ክርኢ እያ ትብለካ። ክርኢ እሞ ሽዑ ከዓ ክኣምን ትብለካ። መጀመርያ ኣርእየኒ። ሓደ ነገር ሲ ፕሩፍ ግበረለይ፣ ሓደ ነገር ኣረጋግጸለይ፣ ሽዑ ክኣምን። ንሕና ግን ቃል ኣምላክ ግን እመን መጀመርያ፣ ድሓር ክትርኢ። እግዚኣብሔር ይመስገን። ጎይታ እንታይ ኢልዋ እኒኦ? እንተ ትኣምንሲ ክብሪ ኣምላኽ ምርኣኺ። መጀመርያ እምነት እዩ ዝቕድም ኣሕዋተይ። ምስ ኣመንካ ኢኻ ክብሪ ኣምላኽ ትርኢ። ናይ መንፈሳዊ፣ ናይ ዓለም ግን መጀመርያ ክርኢ ኣለኒ እዩ ዝብለካ። ጭብጢ ኣምጻለይ፣ ፕሩፍ ኣምጻለይ ትብለካ። ስለዚ እግዚኣብሔር ይመስገን፣ ኣምላኽ ይባረኽ። ንሕና ግን ብምርኣይና ንመላለስ። ኣምላኽ ይባረኽ። ስለዚ እግዚኣብሔር ይመስገን፣ ኣብዚ ጀሚርና ዘለና ሓሙሽተ ወይ ኣርባዕተ ነገር ክንርኢ ኢና። ኣምላኽ ይባረኽ። እንታይ እዩ ዝብለና? እምነትሲ፣ እግዚኣብሔር ኩሉ ነገር ብእምነት እዩ ዝኸውን እንዲ ኢልና ሓሙሽተ ነገር ክንርኢ ኢና፣ ክንዝርዝረና። ቀዳማይ ነገር ክርስትና ካብ ምድሓን እዩ ጀሚሩ። ምድሓንና ብእምነት እዩ ኣሕዋተይ። ድሕናዮ ዘለናስ ብእምነት እዩ። እግዚኣብሔር ይመስገን። ቃሉ ኣብ ሮሜ 10 ካብ 9 ክሳብ 11 ድሕሪ ኢኹሞ፣ ሰብ ብልቡ ኣሚኑ እንታይ ይኸውን? ይጸድቕ። ብኣፉ ተኣሚኑ የሱስ ጎይታ እንተ ኢሉ ድማ ይድሕን። ስለዚ እታ መጀመርያ ናይ እምነት ነገር ኣብ ልብና እግዚኣብሔር ይመስገን ብምእማን እያ። እግዚኣብሔር ይመስገን። ስለዚ ናይ እምነት ቃል ኣብ ውሽጥና ክሓድር ከሎ፣ እዞም ኩሎም ሃዋርያ፣ እዞም ኩሎም ኣገልገልቲ ናይ እምነት ቃል እዮም ሰቢኾም። እግዚኣብሔር ኣምላኽ ተመስገን ይኹን። ስለዚ መጀመርያ ዝደሓና ብእምነት እዩ ኣሕዋተይ። ብግብርና ኣይኮነን፣ ብስርዓት ኣይኮነን፣ ብሕጊ ኣይኮነን። እግዚኣብሔር እንታይ ደኣ? ስለ ዝኣመንና ኢና ድሒንና ኣሕዋተይ። ስለዚ ስለ ዝኣመንና፣ ኣብርሃም ስለ ዝኣመነ እንታይ ተቖጺሩሉ? ጽድቂ ተቖጺሩሉ። ንሕና ድማ ስለ ዝኣመንና ጸዲቕና። እግዚኣብሔር ብእምነት ኢና ጸዲቕና። ኣብ ኤፌሶን 2:8 ከማን እንታይ ይብል? ሓደ እኳ ከይምካሕ ካብ ግብሪ ኣይኮነን ይብለና። እንታይ ደኣ? ብጸጋን ብእምነትን ኢኹም እንታይ ዝኾንኩም? ዝደሓንኩም። ምሳይ ኣለኹም ብሩኻት? እወ። ስለዚ ብግብሪ ኣይኮነን ጸዲቕኩም። እንታይ ደኣ? ብእምነት ኢኹም ጸዲቕኩም። እግዚኣብሔር ብእምነት ኢና ጽድቂ ዝረኸብና፣ ንጎይታ የሱስ ክርስቶስ ስለ ዝኣመንና። እግዚኣብሔር ይመስገን። እንተደይኮነ ኩሎም ሓጢኦም ክብሪ ኣምላኽ ስኢኖም። ጽድቅና ናትና ናይ ገዛእ ርእስና ጽዩቕ ጨርቂ እዩ፣ ግን ብየሱስ ክርስቶስ እንታይ ኮይና? ጸዲቕና። እግዚኣብሔር ይመስገን። ስለዚ ኣምላኽ ይባረኽ። እቲ ቀዳማይ ነገር ምድሓንና ማለት እዩ። እግዚኣብሔር ይመስገን። ኣምላኽ ይባረኽ። ስለዚ ንምክሓሉ ነገር የለን። ወለ ድማ ንዕበየሉ ነገር የለን። ኣነ ብጽድቀየ ድሒነ፣ ኣነ ብግብረየ ድሒነ፣ ኣነ ከምዚ ስለ ዝገበርኩ እየ ንብሎ ነገር የለን። ከምኡ እንተዝኾንሲ ጳውሎስ እንታይ ኢሉ? ነቲ ኩሉ ነገር እንታይ ኢልዎ? እቲ ዝምክሓሉ ዝነበሮ፣ እቲ ኣነ ኣነ እየ ዝብሎ ዝነበሮ፣ ኣነ ጳውሎስ ብዓሌት፣ ዓሌት ናይ ቢንያም እዩ፣ መንቀብ ዘይብሉ ዝነበረ ፈሪሳዊ፣ ኣብ ገማግል ዝተማሃረ እዩ። ግን ኣብ መጨረሻ እንታይ ኢሉ? እዚ ኩሉ ግን እንታይ ይገብሮ ኣለኹ? ከም ጓሓፍ ይቖጽሮ ኣለኹ። ምኽንያቱ እቲ ግብሩ ከጽድቆ ኣይከኣለን። እግዚኣብሔር ይመስገን። ንዑሲ ምጽራር፣ ንዕኡሲ ምጽዳቕ ይመስሎ ነይሩ። ንክርስቶስ ይጻረር ነይሩ። ጽቡቕ ዝገብር ዘሎ ይመስሎ ነይሩ። ግን እንታይ ኢሉ ብመጨረሻ? እዚ ኩሉ ግን እንታይ ኢሉ? እቲ ዝምክሓሉ ዝነበረ ኩሉ እንታይ ኢልዎ? ከም ጓሓፍ ይቖጽሮ ኣለኹ። ስለዚ ኣሕዋተይ፣ እታ እምነትና፣ እታ ምእማንና፣ እታ ምድሓንና ሲ፣ እታ ዝጸደቕናያ ሲ ብእምነት እያ። ቀዳመይቲ ብእምነት ኢና ጸዲቕና፣ ብእምነት ኢና ድሒንና። ካልኣይ ፈውሲ። እግዚኣብሔር ይመስገን፣ ፈውስና ብእምነት ኢና ንወስዶ። እግዚኣብሔር ይመስገን። ኣብ ያዕቆብ 5 ካብ 13 ክሳብ 16 ክንሪኦ ንኽእል ኢና። እግዚኣብሔር ይመስገን። ፈውሲ ብእምነት እዩ ኣሕዋተይ። ኣምላኽ ይባረኽ። ፈውስና ብእምነት እዩ። ያዕቆብ 5 ካብ 13 ጀሚሩ ከንብቦ እየ። እግዚኣብሔር ኣምላኽ ተመስገን ይኹን። ኣብ ማእከልኩም ሓሰረ መከራ ዝጸግብ ኣሎ፣ ይጸሊ። ሕጉስ ኣሎ፣ ይዘምር። ኣብ ማእከልኩም ዝሓመመ ኣሎ፣ ንሽማግለታት ማሕበር ይጸውዕ። ንሳቶም ከኣ ብስም እግዚኣብሔር ዘይቲ እናለኸዩ ኣብ ልዕሊኡ ይጸልዩ። እታ ናይ ምንታይ ጸሎት ኢልዋ ዘሎ? ናይ እምነት ጸሎት። እግዚኣብሔር እታ ናይ እምነት ጸሎት ድማ ነቲ ሕሙም ክተድሕኖ እያ። ጎይታ እውን ከተስኦ እዩ። ሓጢኣት ገይሩ እንተኾይኑ እውን እንታይ ክግበረሉ እዩ? ክሕደገሉ እዩ። ኣሕዋተይ፣ ሕጂ እውን እንታይ እዩ ዝብለና ዘሎ? ናይ እምነት ጸሎት። እግዚኣብሔር ይመስገን። ስለዚ ኣብ ጸሎት መፍትሒ ኣሎ ኣሕዋተይ። ኣብ ጸሎት መውፅእ ኣሎ። ኣብ ጸሎት ሶሉሽን ኣሎ ኣሕዋተይ። እግዚኣብሔር ይመስገን። ሕጉስ ተሎ ከዓ እንታይ እዩ ዝብለና ዘሎ? ሕጉስ ተሎ ድማ ይዘምር። ሕጉስ ተሎስ ይድረፍ ኣይበለናን። ሕጉስ እንተሎ ንእግዚኣብሔር ክብሪ ይዝብ፣ ንእግዚኣብሔር እዩ ዘመስግን፣ ንእግዚኣብሔር እዩ ዝውድስ፣ ንእግዚኣብሔር እዩ ዘምልኽ። ኣምላኽ ይባረኽ። ዝሓመመ እንተሎ ኸ ንሽማግሌታት ማሕበር ይጸውዕ። እታ ናይ እምነት ጸሎት ድማ እንታይ ክትገብሮ እያ? ክተድሑን እያ፣ ክትፍውስ እያ። እግዚኣብሔር ይመስገን። ሓጢኣት ገይሩ እንተኮይኑ ኸማ እንታይ ክኾን እዩ? ክሕደገሉ እዩ። እግዚኣብሔር ኣምላኽ ተመስገን እዩ። ስለዚ ፈውሲ ብእምነት እዩ ኣሕዋተይ። ኣምላኽ ይባረኽ። ስለዚ ጎይታ የሱስ ክርስቶስ ድሕሪ ርኢና መብዛሕትኡ ግዜ እምነትካ ይሕውያትካ፣ እምነትኪ ይሕውያትኪ፣ እምነትኪ ይሕውያትኪ ዝብሎ እግዚኣብሔር ይመስገን። ስለዚ ጎይታ ሲ ክሳብ ክንደይ ኣመንቲ ክንከውን እዩ ዝደልየና። እግዚኣብሔር ይመስገን። ነዚ ጎይታ የሱስ ክርስቶስ ኣብ ማርቆስ 11 ካብ 22 ክሳብ 25 ድሕር ኣንቢብኩሞ ኣምላኽ ይባረኽ። እንታይ እዩ የሱስ እንታይ እዩ ዝበሎም? ብኣምላኽ እመኑ እዩ ዝበሎም። እግዚኣብሔር ይመስገን። ብኣምላኽ እመኑ። እንታይ እዩ ዝበሎም? ዝኾነ ይኹን ኢሉ ዝብሎ ከም ዝኸውን ዝኣምን እምበር ብልቡ ዘይዋላወል፣ ነዚ ከረን ተንሲኻ ናብ ባሕሪ ጣሓል እንተበሎ ንኡ ከም ዝኾነሉ ብሓቂ ብሓቂ እብለኩም ኣለኹ። እግዚኣብሔር ይመስገን። እንታይ እዩ ዝብሎ ዘሎ? እግዚኣብሔር ይመስገን። ነቲ ዝበሎ ብልቡ ዘይዋላወል፣ ነዚ ከረን ተንሲእካ ናብ ባሕሪ ጣሓል እንተበሎ ንኡ ከም ዝኾነሉ ብሓቂ ብሓቂ እብለኩም ኣለኹ። እግዚኣብሔር ይመስገን። ንእሽተይ ፍረ ኣድሪ እምነት እንተላትና ኣሕዋተይ፣ ነዚ ከረን ተንሲእካ ኣብቲ ባሕሪ ጣሓል እንተበልካ ንስ ይኹነልካ። ንእሽተይ እምነት ይደሊ ጎይታ። እግዚኣብሔር ይመስገን። ኣመንቲ ክንከውን እግዚኣብሔር ይደልየና ማለት እዩ። እግዚኣብሔር ይመስገን። እምነት ካብ ምንታይ እያ ትመጽእ? እምነት ካብ ምስማዕ እዩ። ምስማዕ ከ? ካብ ቃል ክርስቶስ። ስለዚ እምነትና ክውስኽ፣ እምነትና ክዓቢ ቃሉ ብለይትን መዓልትን ብዘሰላሰልናዮ፣ ብዝበላዕናዮ፣ ብዘንበብናዮ ግዜ እምነትና ድማ እናላዕለ፣ እናላዕለ፣ እናላዕለ ይኸይድ። እግዚኣብሔር ይመስገን። ኣብ ማቴዎስ 9 ድሕሪ ሪኢኹሞ እታ ሰበይቲ ሲ 12 ዓመት ሲ ደም ዛሕዛሕ ዝብላ ዝነበረ ሲ ንፈልጣ ኢና። ገንዘባ ወዲኣ፣ ኣብ ኩሉ ሓኻይም ከይዳ፣ ኣብ ዝተፈላለየ ዶክተራት ከይዳ፣ ኣብ ዝተፈላለየ ገንዘባስ ወዲኣ እዩ ዝብለና። እንዲያውም ሲ ገደዳ፣ እንዲያውም ሲ በኣሳ እዩ ዝብለና። ግን ኣብ መጨረሻ እንታይ ብዛዕባ ክርስቶስ ሰሚዓ፣ ብዛዕባ ናይ የሱስ ክርስቶስ ምስ ሰምዐት እንታይ ውሽጢ ሓዲርላ? እምነት ሓዲርዋ። እግዚኣብሔር ይመስገን። ስለዚ እንታይ ኢላ? ዘፈር ክዳኑ እንተተንኪዮ ሲ ክድሕን እየ፣ ክጥዕ እየ ኢላ። በቃ እግዚኣብሔር ይመስገን። ሓቂ ኸዓ ስለ ዝኣመነት ድማ ኣብቲ ኩሉ እስራኤላውያን በቲ ግዜ ሲ ንፈልጦ ኢና ናይ እስራኤል ባህሊ ሲ ሓንቲ ሰበይቲ ደም ናይ ኣደ ደም ዝፈሳ እንተሎ ሲ ኣብ ቅድሚ እኩብ ሰብ ሲ ኣይትቐርብን እያ። ግን ነቲ ኩሉ ጥሒሳ ኣብቲ ማእከል ህዝቢ ኣትያ ሲ እንታይ ገይራቶ? እናተደፋፍአት ሲ ዘፈር ክዳኑ ተንኪያቶ እዩ ዝብለና። እግዚኣብሔር ይመስገን። ስለዚ እቲ ብዝተንከየቶ መጠን ድማ እቲ ደም እንታይ ኮይኑ? ደው ኢሉ። እግዚኣብሔር ይመስገን። ጎይታ እውን ፈሊጡ እንታይ ኢሉ? ኣቲ ሰበይቲ እምነትኪ የሕውያትኪ። ኣሕዋተይ እምነት እዩ እግዚኣብሔር፣ ብእምነት ኢና ንፍወስ። እግዚኣብሔር ይመስገን። ሎሚ ነዚ ዝብል ዘለኹ እምነትና ክውስኽ፣ እምነትና ክዓቢ። እግዚኣብሔር ይመስገን። ኣምላኽ ይባረኽ። እምነትና እምነትኪ የሕውያትኪ ኢልዋ ማለት እዩ። እግዚኣብሔር ኣምላኽ ተመስገን ይኹን። ስለዚ ብዙሓት ድሕሪ ኢና ኣምላኽ ይባረኽ። ዋላ እቲ ያሪኦስ ድሕሪ ኢና እቲ ናይ ጸሎት መራሒ እንታይ ኢሉ? ጓሉ ሞይታቶ ንጎይታ እንታይ ኢልዎ? ገዛይ መጺኻ ጸልየላ ዝበሎ ድሕሪ ኢና ኣብቲ መጨረሻ እንታይ ኢሎሞ? ንመምህር ኣይተድክሞ። ጓልካሲ ኦልሬዲስ እንታይ ኮይና እያ? ሞይታ እያ። ተስፋ የብላን፣ ተቐቢጽ እዩ። በቃ ስኢልካ ንገዛ ተመለስ ኢሎሞ። ጎይታ ግን እንታይ ኢሎ? እመን እምበር፣ እመን ጥራይ እምበር ኣይትፍራ። እመን ጥራይ ኣይትፍራ። ንጎይታ ዝሰኣኖ የለን፣ ንጎይታ ዝጨንቆ የለን ኣሕዋተይ። ንዝሞተ ህያው ዝገብር ኣምላኽ እዩ ዘለና። ስለዚ ሓንሳ ሓንሳ ኣሕዋተይ ኔጌቲቭ ዜና ዘምፁልና፣ መርድእ ዘምፁልና ክህልዉ ይኽእሉ እዮም ኣሕዋተይ። ቤተሰብካ ከምዚ ኮይኖም እዚ መርድእ ክመፃና ከሎ ናትና ምላሽ እንታይ ክኸውን ኣለዎ? እግዚኣብሔር ይመስገን ኣብ እምነት ደው ክንብል ኣለና። ኣምላኽና ይኽእል እዩ ኢልና ደው ክንብል ኣለና ኣሕዋተይ። እግዚኣብሔር ይመስገን። ስለዚ እንታይ ኢሉ? እመን ጥራይ ኣይትፍራ። እግዚኣብሔር ይመስገን። ድሓር ጎይታ ድማ እንታይ ክንገብሮ ከሎ ኢና ንሪኦ? ከይዱ ክፍውሳ ከሎ ንሪኦ። ኣሕዋተይ ብዝሰማዕናዮ መጠን ኢና ንጽለው። ኣሕዋተይ ምስ ዘውሪ እንተኸይድካ ሲ ብፖለቲካ ዝዕልል እንተኮይኑ እንታይ ኢኻ ትመልእ? ፖለቲካ ኢኻ ትመልእ። ሰብ ድማ ድሕር ብዛዕባ ፍርሃት ዝዛረበካ እንተኾይኑ ምሸት ከዓ እስኻ ከዓ ትፈርህ። ምኽንያቱ ዘሪእልካ እዩ። ፍርሂ ዘሪእልካ ሲ በቃ ምሸት ከዓ እስኻ ትፈርህ። ልቸ ወልዕዋ ኣይተጥፍዋ ትብል። ስለዚ እግዚኣብሔር ይመስገን እመን ጥራይ እምበር ኣይትፍራህ። ፍርሃት ኩሉ ናይ ሰይጣን መሳርሒ ኣሕዋተይ። እቲ ቀንዲ ዝፃወተሉ ሰይጣን ዝጥቀመላ መሳርሒ ድሕር እንታይ ኢልኩም ፍርሃት እያ። ጎይታ ግን እመን ጥራይ ኣይትፍራህ፣ ኣጆኻ ኣይትፍራህ እዩ ዝብለና። እግዚኣብሔር ይመስገን ኣሕዋተይ። ከምቶም ዓለማውያን ክንፈርህ ፍቓድ እግዚኣብሔር ኣይኮነን። ናይ ፍርሃት መንፈስ ኣይተዋሃበናን። ናይ ትብዓት መንፈስ እዩ ተዋሂብና። ናይ ፍቕሪ፣ ናይ ቅፅዓት፣ ነብስኻ ናይ ምግዛእ እግዚኣብሔር ይመስገን መንፈስ እዩ ተዋሂብና። ስለዚ ፍርሂ ናይ ሰይጣን እዩ። ምጥርጣር ናይ ሰይጣን እዩ። ምውልዋል ናይ ሰይጣን እዩ። ክልተ ልቢ ናይ ሰይጣን እዩ። እዚ ኩሉ ብክልተ ልቢ ትጽልዮ፣ ብክልተ ልቢ ትልምኖ ኩሉ ካብ ጎይታ የሱስ ክርስቶስ ሓንቲ እኳ ኣይትቕበልን ኢኻ። እናተወለወልካ ይኸውን ዶ ኣይከውንን? ነቲ ንጽልዮ ኣሕዋተይቲ ኣሚንና እግዚኣብሔር ይመስገን ኣሜንን እውን ኢልና ክንጽልይ ኣለና። ነቲ ንጽልዮስ ክንኣምኖ ኣለና። እንተኾነ ይኹን እንተዘይኮነ ደይኮነሲ ኣሚንና ጎይታ ይገብሮ እዩ፣ ጎይታ እዚ ነገር እዚ ክገብሮ ጎይታ ቀሊል ኢልና ክንጽልይ ኣለና። ጎይታ ይባረክ። ድሕር ማርያም ሲ እንታይ ኢልና? እቲ ገብርኤል ሲ ብስራት ከምፀላ ከሎ ሲ ወዲ ክትወልዲ ኢኺ፣ ወዲ ክትጠንሲ ኢኺ ምስ በላ ሲ መጀመርያ እንታይ ኢላ? ከመይ ኢሉ ይኸውን ኢላ። ኣነ ሲ ወዲ ከይተራኸብኩስ ምስ ወዲ ከመይ ገይሩ ይመጽእ ኢላ። ግን እንታይ ኢልዋ? መንፈስ ቅዱስ ክወርደኪ፣ እቲ ሓይል ልዑል ድማ ከጽልለልኪ እዩ ምስ በላ ግን እንታይ ኢላ? ሕራይ ከም እምነትካ ይኹነለይ። ኣሜንን እወን ኢላ። ኣሕዋተይ፣ ሓንሳእ ንሕና ነቲ ናይ ኣምላኽ፣ ነቲ ቃል ኣምላኽ ንእመኖ። ብኣእምሮና ድሕር ተመራሚርና ክኾን ኣይክእልን እዩ። ጓል ኣንስተይቲ ከመይ ገይራ ምስ ሰብኣይ ከይተራኸበት ሲ ክትወልድ ትኽእል? ግን ንኣምላኽ እንታይ ጨንቆ? ንኣምላኽ እንታይ ይሰኣኖ? ነቲ ቃሉ ሲ ንእመኖ ኣሕዋተይ። ነቲ ቃሉ ሲ ኣሜንን እውን ንበሎ። ኣይንጠራጠሮ፣ ኣይንወላወሎ፣ ሙሉእ ብሙሉእ ንቀበሎ። ኣብ ህይወትና ድማ ክሰርሕ እዩ። ኣብ ህይወትና ድማ ክንቀሳቐስ እዩ። እምነት ትንቀሳቐስ እያ። እምነት ትዓቢ እያ። ስለዚ እቲ እምነትና ክነንቀሳቕሶ ኣለና። ነቲ ንቃል ኣምላኽ ሲ ከይኮነ በቃ ኮምፕሮማይዝ ከይገበርና ኣሜንን እወን እዩ። እግዚኣብሔር ይመስገን። ስለዚ ኣምላኽ ይባረኽ። በዚ ድማ ጎይታና የሱስ ክርስቶስ ካብ ማርያም ክውለድ ከሎ ንሪኦ። እግዚኣብሔር ይመስገን። ስለዚ ብዙሕ ግዜ ኣምላኽ ይባረኽ። ኣምላኽ፣ ጎይታ የሱስ ክርስቶስ በቶም ዝኣምኑ ሲ እንታይ ይግረም ነይሩ፣ በቶም ዘይኣምኑ ከዓ ይግረም ነይሩ ንሪኤና። እግዚኣብሔር ይመስገን። መብዛሕትኡ ግዜ ድማ፣ ኣብ ማርቆስ 9 እውን እንተርኢና ሲ እቲ ቆልዓ እቲ ወዱ ዝሓመሞ 10 ግዜ ናብ ሓዊ ይድርብዮ፣ እንደገና ኸ ናብ ማይ ይወስዶ ዝበሎ ማርቆስ 9:18 ክሳብ 27 ክትርእይዎ ትኽእሉ ኢኹም። ምስቲ ግዜ ጎይ ስለ ዘለኹ እዩ። እቲ ኣቦ እንታይ ኢልዎ ሲ ከጥፍኦ ብዙሕ ግዜ ኣብ ሓውን ኣብ ማይን ይድርበዮ እዩ። ገለ ትኽእል እንተኾንካ ሲ ደንግጸልና ኢልዎ። ንጎይታ የሱስ ክርስቶስ እኳ ኣሕዋተይ፣ ገለ ትኽእል እንተኾንካ። ቅድሚኡ ደቂ መዛሙርቲ ናይ ጎይታና የሱስ ክርስቶስ ኣይከኣልዎን። ነቲ ጋኔን ሲ ከውፅዎ ኣይከኣሉን። ድሓር ናብ የሱስ ኣምፅኦሞ። እዚ ሰብኣይ ከዓ እንታይ ይብል ኣሎ? ትኽእል እንተኾንካ። ጎይታ ዝበሎ ከዓ ረእዮ። ትኽእል እንተኾንካ ትብል ኣለኻ። ንዝኣምን ግን እንታይ ኢልዎ? ኩሉ ይከኣል እዩ። ንዝኣምን ኩሉ ይከኣል እዩ። እግዚኣብሔር ኣምላኽ ንዝኣምን ኩሉ ይከኣል እዩ። እቲ ሰብኣይ ግን ዝመለሶ ኣረይዎ። ብኡ ብኡ ኣቦ እቲ ቆልዓ ዓው ኢሉ፣ ዓው ኢሉ፣ "ኣኣምን፣ ንዘይምእማነይ ከዓ እንታይ ግበር? ደግፍ።" ኣሕዋተይ፣ ንዘይምእማንና እግዚኣብሔር ይደግፍ። ንዚ ዘይምእማንናስ ይደግፈና እግዚኣብሔር ኣምላኽ። ስለዚ ንዝኣምን ኩሉ ይከኣል እዩ። እግዚኣብሔር ይመስገን። እቲ ሳልሳይ፣ ክልተ ምሳይ ኣለኹም ብሩኻት። የስ፣ ጎይታ ይባርኩም። ሳልሳይ ከዓ ዓወት ብእምነት እዩ። ዓወት ብምንታይ እዩ? ብእምነት እዩ። እግዚኣብሔር ቀዳማይ ምድሓን እንታይ ኢልና ኣለና? ብእምነት እዩ። ፈውሲ ብእምነት እዩ። ሳልሳይ ድማ ዓወት ድማ ብእምነት እዩ። እግዚኣብሔር ይመስገን። ኣብ ቀዳማይ ዮሃንስ 5:4 ምሳይ ክተውፅኡ እዮም። ኣምላኽ ይባረክ። ቀዳማይ ዮሃንስ 5:4 ብስም የሱስ ከንብቦ እየ። ካብ ኣምላኽ እተወልደ ዘበለ ኩሉ ንዓለም ይስዕራ እዩ። እታ ንዓለም እንስዕረላ ኸ ንሳ እንታይ እያ? እምነትና እያ እግዚኣብሔር ይመስገን። ስለዚ ዓወት ዝርከብ ብምንታይ ኣሕዋተይ? ብእምነት እዩ። ንዓለም ዝስዕራ ብምንታይ እዩ? ብእምነት እዩ። ብክእለትና ኣይኮነን፣ ብሓይልና ኣይኮነን። እታ ንዓለም ዝስዕረላ እምነትና እዩ። እቲ ካብ ኣምላኽ ዝተወልደ ኩሉ ኣሕዋተይ ካብ ኣምላኽ ኢና ተወሊድና። ኣብ ቀዳማይ ዮሃንስ ድሕር ሪኢኹሞ እግዚኣብሔር ይመስገን። ቀዳማይ ዮሃንስ፣ ዮሃንስ ማለት እየ፣ ይቕሬታ። ወንጌል ዮሃንስ፣ እዎ፣ ይቕሬታ። ወንጌል ዮሃንስ 1:11ን 12ን እንድሕር ርኢና እግዚኣብሔር ይመስገን። እወ፣ ዋላ ቅድሚኣ፣ እወ፣ ካብ 10 ከንብባ እየ። እወ፣ 11። ናብቶም ናቱ መጸ፣ እቶም ናቱ ኸኣ ኣይተቐበልዎን። ነቶም እተቐበልዎ ዘበለ ኩሉ ብስሙ ንዝኣምኑ ግን ውሉድ ኣምላኽ ክኾኑ መሰል ሃቦም። ንሳታቶም ከኣ ካብ ኣምላኽ እምበር ካብ ደም ወይ ድማ ካብ ፍቓድ ስጋ ወይ ድማ ካብ ፍቓድ ሰብኣይ ዘይተወልዱ እዮም። ስለዚ ኣሕዋተይ ካብ ኣምላኽ ኢና ተወሊድና። ካብ ስጋን ካብ ደምን ኣይኮንናን። ስለዚ ካብ ኣምላኽ ስለተወለድላ እግዚኣብሔር እታ ንዓለም ንስዕረላ ኸኣ እምነትና እያ። ዕዉት ህይወት ክንነብር እግዚኣብሔር ይመስገን ብእምነት ክንመላለስ ኣለና። ናብራና እምነት ክኾን ኣለዎ። ንዓለም ኤርትራዊ ስለ ዝኾንኩ ኣይኮንኩን ኣሕዋተይ፣ ኢትዮጵያዊ ስለ ዝኾንኩ ኣይኮንኩን ንዓለም ስዕራ፣ ወይ ድማ ኣሜሪካዊ ስለ ዝኾንኩ ኣይኮንኩን ንዓለም ስዕራ። እንታይ ደኣ? ካብ ጎይታ ስለ ተወለድኩ፣ ካብ ኣምላኽ ስለ ተወለድኩ፣ ንሳ ድማ ኸኣ እምነት እያ። እግዚኣብሔር ይመስገን። ስለዚ ነቲ ናይ ዓለም ዘሎ ታክቲክ፣ ናይ ዓለም ዘሎ ሲስተም፣ እግዚኣብሔር ይመስገን ክትስዕሮ ትኽእል ብእምነት እዩ። ካብ ሓጢኣት ሓራ ንኽትወፅእ ንኹሉ እቲ ሲስተም፣ ብምንታይ ኢኻ ትስዕሮ? ብእምነት ኢኻ ትስዕሮ። እግዚኣብሔር ይመስገን። ናይ ምድሪ ሲስተም፣ ምኽንያቱ ካብ ላዕሊ ኢኹም ኢልና፣ ካብ ላዕሊ ኢኹም ተወሊድኩም። ስለዚ እግዚኣብሔር ይመስገን ንሕና ሰማያውያን ኢና። እግዚኣብሔር ይመስገን ናይ ምድሪ ኣይኮንናን፣ ናይ ላዕሊ ናይ ሰማይ ኢና። እግዚኣብሔር ይመስገን። ስለዚ ካብ ኣምላኽ ስለ ተወለድና ብእምነት ድማ እግዚኣብሔር ኣምላኸይ ንዓለም ንስዕራ። ስለዚ እግዚኣብሔር ይመስገን ካባና እቶም ናይ ግብረ ሃዋርያት ናይ ዕብራውያን 11 ናይ እምነት ጀጋኑ ተባሃሉ እኮ ብምንታይ እዩ? ብእምነት ስለ ተመስከረሎም እዩ ኣሕዋተይ። ካልእ እኮ ኣይኮነን። ብእምነት ግን ተመስኪሩሎም እዩ እግዚኣብሔር ይመስገን። ስለዚ ካባና ፍልይ ዘብሎም ብእምነት ስለ ተመስከረሎም እዩ እግዚኣብሔር እምበር ከማና ዝደኸሙ በዓል ኤልያስ እዩ። ከማና ዝደኸመ ሰብ እዩ ነይሩ ኤልያስ። ግን እግዚኣብሔር ይመስገን ፍሉይ ናይ እምነት ሰባት ነይሮም እዮም። እግዚኣብሔር ይመስገን። ስለዚ ኣሕዋተይ ኣብ ዓለም ከለና መከራ ኣለና፣ ሽግር ኣለና፣ ጸበባ ኣለና። እዚ ዘሎ እዩ። እግዚኣብሔር ይመስገን። ጎይታ የሱስ ክርስቶስ እውን ኢልና ኣብ ዮሃንስ 17 ድሕሪ ኣንቢብኩሞ ሲ፣ ኣነ ንዓለም ስዒረያ ኢሉ። ስለዚ እግዚኣብሔር ይመስገን ኣብ ምድሪ ከለኹም ጸበባ ኣለኩም፣ ኣብ ምድሪ ከለኹም ጭንቀት ኣለኩም፣ ኣብ ምድሪ ከለኹም መከራ ኣለኩም። ግን ከምቲ ኣነ ንዓለም ሰዓርኩዋ እንታይ ክትገብሩ ኢኹም? ክትስዕርዋ ኢኹም። እግዚኣብሔር ይመስገን። ፈተና መጻእ፣ ሽግር ይምጻእ፣ ግን ሰዓርቲ ኢኹም። እግዚኣብሔር ይመስገን። ካብ ሰዓርቲ ድማ ትበልጹ። እግዚኣብሔር ይመስገን። ስለዚ ነቲ ኩሉ ንስዕሮ ግን ብእምነት ናይ እግዚኣብሔር ኣምላኽ ተመስገን ይኹን። ስለዚ ጳውሎስ ረእይዎ እንዶ ከም ጳውሎስ ብብዙሕ መከራ ዝሓለፈ የለን። ጳውሎስ ተገሪፉ፣ ጳውሎስ ተኣሲሩ፣ ጳውሎስ ኣብ መርከብ ብዙሕ መከራ ተገሪፉ፣ ክንደይ ኣቢሉ። ግን ነቲ ኩሉ ብምንታይ እዩ ሰጊርዎ? ብእምነት እዩ ሰጊርዎ። እግዚኣብሔር ይመስገን። ስለዚ ኣብ መጨረሻ ከማን ከምቲ ዘርኣነ ሲ እምነተይ ሓልየ፣ ጉያይ ወድየ፣ ሰናይ ገድሊ ድማ ተጋዲለ ኢልና። እግዚኣብሔር ይመስገን። ስለዚ እግዚኣብሔር ይመስገን መከራ ከጋጥም ይኽእል እዩ፣ ሽግር ከጋጥም ይኽእል እዩ። ግን ነቲ ኩሉ ኣብ እምነትና ክንጸንዕ እዩ ቃል ኣምላኽ ይነግረና። ሰብኡት ክንከውን፣ ኣብቲ እምነት ክንጸንዕ፣ ኣብ እምነት ደው ክንብል ጎይታ ይደልየና ማለት እዩ። እግዚኣብሔር ይመስገን። ስለዚ፣ ገሊኦም ኣብ ዕብራውያን 11 ድሕሪ ኢልኩም ሲ፣ ገሊኦም ሲ እንታይ ኢልዎም? ንኣፋናብሲ ዓጽዮም እብል። እግዚኣብሔር ይመስገን። ገሊኦም ስሕለት፣ ገሊኦም ብዝተፈላለየ ኣብ ዕብራውያን 11 ክትርእይዎ ትኽእሉ እዮም። ኩሎም ግን ብእምነት እዮም ስዒሮሞ። እግዚኣብሔር ይመስገን። ኣምላኽ ይባረክ። እስራኤላውያን ንግብፂ ብምንታይ እዮም ሰጊሮሞ? ብእምነት እዮም ሰጊሮሞ። ግብፃውያን ግን እንታይ እዮም ገይሮም? ክንፍትን ኢና ኢሎም እንታይ ኮይኖም? ጥሒሎም። ክንፍትን ዘይኮነሲ ኩሉ ነገር ብእምነት ኢኻ ትሰግሮ። እግዚኣብሔር ይመስገን። ኣምላኽ ይባረኽ። ንምንታይ ቃል ኣምላኽ ሲ ኣንተ ሓተኩም ሲ ኣብ ዕብራውያን 11 ሲ ንምንታይ ኣብ ዕብራውያን 11 ሲ እምነት ዝብል ሲ ክንደይ ግዜ ኣሎ? 25 ግዜ እምነት፣ እምነት፣ እምነት ቁፀርዎ እሞ እምነት፣ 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 እምነት ብእምነት፣ እምነት ብእምነት ዝብል ኣሎ። ንምንታይ እዩ ከም ዝገብሮ? ክሳብ ክንደይ ክስቆረና ከም ዘለዎ እዩ ዝነግረና ዘሎ። ክሳብ ክንደይ ኣብ ልብና ክኣቱ ከም ዘለዎ እዩ እዚ ነገር ዝነግረና ዘሎ። እግዚኣብሔር ይመስገን። ስለዚ ሎሚ ብቴሌቪዥን ዲና መሊእና ዘለና፣ ብኢንተርኔት ዲ ወሬ ዜናታት ንሰምዕ ዘለና፣ ብኡ ድማ ተመሊእና ድማ እንታይ ንኸውን? ፍርሃት ንኸውን። ብኡ ንርዕድ፣ ብኡ ንክስታይ ንኸውን፣ ፍርሃት ይኣትወና ማለት እዩ። ስለዚ ኣሕዋተይ ነዚዩ እምነት፣ እምነት ኢሉ 25 ሻዕ ጽሒፍዎ ዘሎ። ስለዚ ናይ ዓለም ስብከት፣ ካብ ዓለም ስብከት ሲ እንታይ ከም ጽቡቕ ተምጽኡ? ዜና ከፊትኩም ሲ እንታይ ጽቡቕ ዜና ኣለዎ? ኣሕዋተይ ኩሉ ከም ዝተገብረ ኔጌቲቭ፣ ኔጌቲቭ ዘፍሪ ዘጨንቕ እዩ። ጽባሕ ከዓ ከምዚ ክመጽእ እዩ። ኮሮና ኣሎ፣ ውግእ ኣሎ፣ ናይ ራሻ ከምዚ ኣሎ። ካልእ ሲ ጽቡቕ ዜና ትሰምዓሉ የለን። ስለዚ ብኡ ከይንሰሓብ፣ ብኡ ድማ ብዝሰምዓናዮ መጠን ድማ ኣብ ውሽጥና ከይሓድር ክንጥንቀቕ ኣለና። ሰብ ሲ ነቲ ዝመልኦ እዩ ዝነብር። ሰብ ሲ እቲ ዝመልኦ እዩ ዘውፅኦ። ብምንታይ ኢና መሊእና ዘለና? እቲ ዝመልኣናዮ ድማ ነውፅኦ ማለት እዩ። ስለዚ እግዚኣብሔር ይመስገን ነዚዩ እምነት ኣብ ውሽጥና ክኣቱ፣ ኣብ ውሽጥና ድማ ክወሃሃድ እግዚኣብሔር ይመስገን። ንምንታይ ዋላ ቃል ኣምላኽ እንታይ ዝብሎ? ኣብ ዕብራውያን እንታይ ዝብል? ነቲ ቃል ኣምላኽ ሲ ብእምነት ስለ ዘይሓ-፣ እንታይ ገበሮምን? ኣይጠቐሞምን። ዋላ እቲ ቃል ኣምላኽ እኳ ክነንብብ ከለና እግዚኣብሔር ይመስገን ኣንቶ ኢልና ምሽ እምነት ሲ ካብ ምስማዕ እዩ፣ ምስማዕ ድማ ካብ ቃል ክርስቶስ ኢልና እያ። ብእምነት እንተ ዘይተዋሃደ እዚ እውን ፊደል እዩ ኮይኑ ዝተርፈካ ኣሕዋተይ። ኣብ ውሽጥኻ ክሰርሕ፣ ኣብ ውሽጥኻ ክዓይ፣ ኣብ ውሽጥኻ ክንቀሳቐስ ብእምነት ክወሃሃድ ኣለዎ። ብእምነት ሚክስ ክኸውን ኣለዎ። እግዚኣብሔር ኣምላኽ ተመስገነ ይኹን። ስለዚ ኣምላኽ ይባረኽ። ናይ እምነት ሰብ እምነት 10 ደጋጊምና ክንሰምዖ፣ ደጋጊምና ክነንብብ፣ ደጋጊምና ብዝበልዓናዮ መግቢ እምነትና ድማ እናዓበየ፣ እምነትና ድማ እናወሰኸ ይነብር ማለት እዩ። እግዚኣብሔር ይመስገን። ራብዓይ ዳ ምንባርሲ ብእምነት እዩ። ምንባር ድማ ብእምነት እዩ። ሮሜ 1:17 ክንከይድ ኢና። ኣምላኽ ይባረኽ። ምንባር ብእምነት እዩ። ሮሜ 1:17። ብስም የሱስ ከንብቦ እየ። ከምቲ ጽሑፍ ጻድቅ ግን ብእምነት ይነብር ዝብል፣ እቲ ጻድቅ ኣምላኽ ካብ እምነት ናብ እምነት ብኡ ድማ ይካድ። ጻድቅ ብምንታይ ዝነብር ኣሕዋተይ? ብእምነት እዩ። ጻድቅ ብገንዘብ ኣይነብርን ኣሕዋተይ። ጻድቅ ዝነብር ብእምነት እዩ ኣሕዋተይ። ምንባር ብኻልእ ኣይኮነን። ምንባርና ብእምነት እዩ እግዚኣብሔር። ዋላ ብዘለካ ፍልጠት ከማን ክትነብር ኣይትኽእልን ኢኻ። ዋላ ፍልጠት ኣለካ እምነት ተዘይብሉ ዋጋ የብሉን ኣሕዋተይ። ዋላ ቃል ኣምላኽ ፍለጦ ፍልጠት ጥራይ ኮይኑ እዩ ዝኸውን፣ ዝተርፍ፣ ፊደል ኮይኑ ይተርፍ። ስለዚ እምነት ተዘይብሉ ኩሉ ኣይጠቅምን እዩ ኣሕዋተይ። ገንዘብ ዘይሰርሓሉ ግዜ እውን ይመጽእ ኣሎ እኳ። ገንዘብካ ድሕር ትተኣማመን ከንካሲ ሓሚምካሲ ፈውሲ ክኾነካ ኣይክእልን እዩ። ክፍውሰካ ኣይክእልን እዩ ገንዘብካ። ዋላ ብዝኽስካ ይቀብልካ ገንዘብካን ወረቐትን ሓደ ዝኾነሉ ኣሎ። ሓሚምካ ትኸይድ፣ ገንዘብካ ከዓ ንኸንቱ ክኸውን ማለት እዩ። ስለዚ ፈውሲ ዘይርከቦ ተሓሚምካስ እቲ ገንዘብ ካብ ዘለዎስ ጥቕሙሲ ወጻኢ ዝኸውን። ስለዚ ዋላ ኣብ ጥሜት ግዜ ገንዘብካሲ እንጌራ ወይ ድማ መግቢ ክኾነካ ኣይክእልን እዩ። ስለዚ እግዚኣብሔር ይመስገን ምንባርና ብኹሉ ብእምነት እዩ ኣሕዋተይ፣ እግዚኣብሔር ይመስገን። ስለዚ ጻድቕ ኣብ ዕንባቆም እውን ከምኡ እዩ ዝብሎ፣ ጻድቕ ብእምነት እዩ ዝነብር። ጻድቕ ብህይወት ብእምነት እዩ ዝነብር፣ እግዚኣብሔር ይመስገን። ስለዚ ኣብ ዕብራውያን ከምኡ ይብል፣ እግዚኣብሔር ይመስገን። ስለዚ ኣምላኽ ይባረኽ። እንታይ እዩ ዘርእየና ዘሎ? እምነት ምንባርና ብእምነት እዩ። ስለዚ እቲ ሓምሻይ ወይ ተወሳኺ ክንብሎ ድማ ሰብ ብምርኣይ ኣይመላለስን ኣሕዋተይ። ሰብ ብምንታይ ዝመላለስ? እምነት ብምርኣይ ኣይኮነትን። እግዚኣብሔር ይመስገን። እቲ ንሪኦ ንግዜ እዩ። ኣብ ካልኣይ ቆሮንጦስ 5:6ን 7ን ክነንብብ ኢና። ኣምላኽ ይባረኽ። ካልኣይ ቆሮንጦስ 5፣ ይቕሬታ፣ ካልኣይ ቆሮንጦስ 4፣ 4። ነነ ይቕሬታ፣ ካልኣይ ቆሮንጦስ 5። ካልኣይ ቆሮንጦስ 5፣ 6ን 7ን ብስም የሱስ ከንብቦ እየ። ስለዚ ኩሉ ሳዕ እምንቶ ኣላትና፣ ብእምነት እምበር ብምርኣይ ኣይኮናን እንመላለስ ዘለና። እሞ ኣብ ስጋ ሰፊርና ከለና ካብ ጎይታ ርሑቓት ከም ዝኾንና ንፈልጥ ኣለና። ስለዚ ብእምነት እምበር ብምርኣይ ኣይኮናን ንመላለስ ዘለና። እግዚኣብሔር ይመስገን። ጎይታ እንታይ ኢሉ? እቶም ከይረኣዩ ዘይኣምኑስ እንታይ ኢልዎም? ምሳይ ኣለኹም ዶ ብሩኻት? እቶም ከይረኣዩ ዝኣምኑስ እንታይ እዮም? ብፁዓን እዮም። ጎይታ ይባረኽ እግዚኣብሔር። ስለዚ ብምርኣይ ኣይኮነን ንመላለስ ዘለና። ስለዚ ኣምላኽ ይባረኽ፣ ብእምነት ኢና ንመላለስ ዘለና። ስለዚ እግዚኣብሔር ይመስገን። እቲ ዝረአይ ንግዜኡ፣ እቲ ዘይረአይ ድማ ዘለዓለም እዩ። እግዚኣብሔር ይመስገን። ኣብዚ ኣምላኽ ይባረኽ። እቲ እምነትናሲ፣ እምነትሲ ነቲ ናይ ስጋ ኣዒንቲ ክንርኢ፣ በቲ ናይ ኣዒንትና ስጋ ክንሪኦ ዘይንኽእል ብእምነት ግን ንሪኦ ኣሕዋተይ። ብስጋና ክንሪኦ ዘይንኽእልሲ ብእምነት ግን ንሪኦ። ኣብ ካልኣይ ነገስት ክተንብቡ ኢኹም ምሳይ። ኣምላኽ ይባረኽ። ካልኣይ ነገስት 6፣ እቲ ታሪኽ ትፈልጥዎ ኢኹም፣ እግዚኣብሔር ይመስገን። ዋላ ቅልጥፍ ቅልጥፍ ኢለ ከንብቦ እየ። ካልኣይ ነገስት ካልኣይ ነገስት 6፣ 14 ክሳብ 17። ብስም የሱስ ከንብቦ እየ። ሽዑ ኣፍራስን ሰረገላታትን ብዙሕ ሰራዊት ገይሩ ናብኡ ሰደዶ። ብለይቲ መጺኦም ድማ ነታ ከተማ ከበብዋ። እቲ ጊልያ ናይ ኣምላኽ ሰብ ኣንጊሁ ተንሲኡ ምስ ወጸ ኸኣ፣ እንሆ ሰራዊት ምስ ኣፍራስ ሰረገላታት ነታ ከተማ ከቢቦማ ነበሩ። እቲ ጊልያ ድማ፣ "ኣየ ጎይታይ፣ እንታይ ክንገብር ኢና?" በለ። ንሱ ኸኣ፣ "ካብቶም ምስኦም ዘለዉሲ ምሳና ዘለዉ ይበዝሑ እሞ ኣይትፍራህ" በሎ። ኤልያስ ድማ፣ "ኦ እግዚኣብሔር፣ እልምን ኣለኹ፣ ክርኢ ኣዒንቱ ክፈት" ኢሉ ጸለዮ። እግዚኣብሔር ከኣ ኣዒንቲ እቲ መንእሰይ ከፈቶ እሞ ረኣዮ። እንሆ ኣብ ዙርያ ኤልያስ ድማ እቲ ኸረን ናይ ሓዊ ኣፍራስን ሰረገላታትን መሊኡ ነበሩ። ኣሕዋተይ፣ እቲ ናይ መንፈሳዊ ኣዒንትኻ እንተዘይከፈተ፣ እቲ ናይ እምነት ኣዒንትኻ እንተዘይተኸፍተሲ ክትርኢ ኣይትኽእልን ኢኻ። ኣማኒ ኣርባዕተ ኣዒንቲ ኣለዎ ኣሕዋተይ። ክልተ ናይ ኣዒንቲ ስጋ፣ ክልተ ኸኣ ናይ መንፈሳዊ ኣዒንቲ። እዚ ሰብኣይ ድሕር ርኢናዮሲ፣ በቃ ፈርዩ፣ እንታይ ክንገብር ኢና ክብሉ ጎይታ ክብሎ ከሎ ንሪኦ። ተኸቢብና እምበር። ኤልሳ ግን እግዚኣብሔር መልሱ ብመንፈሳዊ ኣዒንቱ ስለ ዝጠመተ እንታይ ኢሉ? ንእግዚኣብሔር ኣዒንቱ ክኸፍተሉ እንታይ ገይሩ? ጸልዩ። እግዚኣብሔር ይመስገን። ሽዑ ኣዒንቱ ምስ ተኸፍተ ግን እግዚኣብሔር ይመስገን፣ እቲ ከባቢ እግዚኣብሔር ናይ ኣምላኽ መላእኽቲ ሰራዊት፣ ብፈረስን ብሓውን እግዚኣብሔር ኣምላኽ ተኸበበ ምስ ረኣየ ሃዲኡ። እግዚኣብሔር ይመስገን። ስለዚ እንታይ ኣሎ? እቲ ካብቲ ኣብ ዓለም ዘሎሲ ኣባና ዘሎ ይበልጽ ኣሕዋተይ። እግዚኣብሔር ይመስገን። በቲ ንሪኦ ደይኮነሲ ኣባና ዘሎ ይበልጽ። እግዚኣብሔር ይመስገን። ስለዚ በቲ ንሪኦ ደይኮነሲ እግዚኣብሔር ይመስገን ኣምላኽ ክሳብ ክንደይ ከሊልና፣ ክሳብ ክንደይ ሓሊና ኣሎ። ኣብ ጥቓኻ 1000፣ ኣብ የማንካ 1000 ክወድቁ እዮም፣ ኣባኻ ግን ኣይበጽሕን እዩ። እዚ ሓለዋ ናይ እግዚኣብሔር እዩ። እግዚኣብሔር ይመስገን። ስለዚ ኣዒንትና ክኽፈት እግዚኣብሔር ይመስገን። ዳዊት እንታይ ኢሉ? "ኣብ ሕግኻ ተኣምራት ክርእይሲ የዒንተይ ክፈተለይ።" እግዚኣብሔር ይመስገን። ናይ መንፈሳዊ ኣዒንትና፣ ናይ እምነት ኣዒንትና ክኽፈት ክንጽሊ ኣለና። ጳውሎስ እውን ጸልዩሎም እዩ ኣሕዋተይ። ኣዒንቲ ልብኹም በሪሁ፣ ተስፋ ጽዋዕኹም እንታይ ምዃኑ፣ ሃብቲ ርስቱ ክብሩ ኣብ ቅዱሳን እንታይ ምዃኑ ክትፈልጡ እንታይ ይገብር ኣለኹ? ጽሊ ኣለኹ። እግዚኣብሔር ይመስገን። ስለዚ ኣምላኽ ይባረኽ። ኣዒንትና እንተተኸፊቱ እግዚኣብሔር ይመስገን፣ እቲ ኣምላኽ ኣዳልየልና ዘሎ ኩሉ ክንሪኦ ንኽእል ኢና። ስለዚ እቶም ደቂ ኤማሁስ ምስ ጎይታ ዝዛረቡ ነበሩ። እንታይ ኢልዎ ጎይታ? "ኣቱም ልቦም ንምእማን ዓያሱ" ኢልዎም። ንምእማንሲ ዓያሱ ኢልዎም። እቲ ኩሉ ብዛዕባ ጎይታና የሱስ ክርስቶስ ዝረኣዩ፣ እቲ ኩሉ ምስኡ ዝነበሩ እዮም። እንታይ ኢሎም? "ኣቱም ልቦም ንምእማን ዓያሱ ክብሎም ከሎ ንርኢ። እግዚኣብሔር ይመስገን። ስለዚ እግዚኣብሔር ይመስገን ንሕና ኣሕዋተይ የዕንትና ክኽፈት ክንጽሊ ኣለና። እግዚኣብሔር ይመስገን። ንምንታይ እዩ ኣብ መዝሙር ዳዊት 46 ሲ ዳዊት ምድሪ እኳ እንተተገልበጠ ሲ ኣምላኽ ያዕቆብ እንታይና እዩ? እምባና እዩ። እግዚኣብሔር ይመስገን። እግዚኣብሔር ዓለም ጫውጫው ትበል ኣሕዋተይ፣ ዓለም ትናወፅ፣ ዓለም ዓቕላ ጸቢብዋ ኣሎ። ንሕና ግን ከምኦም ዓቕልና ክጸበና ፍቓድ እግዚኣብሔር ኣይኮነን ኣሕዋተይ። እግዚኣብሔር ኣምላኽ ያዕቆብ ሲ ረድኤትና እዩ። እግዚኣብሔር ምሳና እዩ። ኣምላኽ ምሳና እዩ። እግዚኣብሔር ይመስገን። ድሕር ምስኦም ተናዊፅና ደኣ እሞ ኣመንቲ ዲና ዋላ እንታይ ኢና? ሽምና እኮ ኣመንቲ እዩ። እግዚኣብሔር ይመስገን። ኣመንቲ እኳ ኢና። እግዚኣብሔር ይመስገን። ስለዚ ኣብ እምነትና ደው ክንብል ይምጻእ፣ ኩነታት ይገልበጥ፣ ውግእ ወረ ውግእ ክትሰምዑ ኢኹም፣ ብዙሕ ነገር ዘሰንብድ ክትሰምዑ ኢኹም። ግን ኩሉ ግዜ ንሕና ኣብ እምነትና ክንሃድእ ደው ክንብል ኣምላኽ ይደልየና። እግዚኣብሔር ይመስገን። ብርሃንና እግዚኣብሔር እዩ። እንተጸልመተ ክወግሕ እዩ። እግዚኣብሔር ይመስገን። ስለዚ ኣብ እምነትና ደው ክንብል ምስ ዓለም ክንናወፅ ፍቓድ እግዚኣብሔር ኣይኮነን። እግዚኣብሔር ይመስገን። ስለዚ ኣምላኽ ይባረክ። ስለዚ እቲ መንፈሳዊ ዓለም እምነት ዘራኽበና መሳርሒ ኢልና ኣለና ማለት እዩ። እግዚኣብሔር ኣምላኽ። ስለዚ ነታ እምነትና ኩሉ ግዜ ክንሕልዋ። ስለዚ ጻድቕ እንታይ ኢና ንብል ዘለና? ብእምነት እዩ ዝነብር። እዛ ራብዐይቲ ማለት እዩ። ኣምላኽ ይባረክ። ኣብ ምውዳእ እዩ። እግዚኣብሔር ይመስገን። ስለዚ ኣብቲ ናይ መጨረሻ ጎይታ የሱስ ክርስቶስ እውን ንኣምላኽ ባህ ተብልዎ ብምንታይ እዩ? ኣብ ዕብራውያን 11:6 ንእግዚኣብሔር ተስምርዎ ብምንታይ እዩ? ብእምነት እዩ። ንእግዚኣብሔር ባህ ተብልዎ ብምንታይ እዩ? ብእምነት እዩ። ካልእ ነሐጉሶ ነገር የለን። ብእምነት ኢና ባህ ነብሎ። ኣብ ዕብራውያን 11:6 ክንሪኦ ንኽእል ኢና። እግዚኣብሔር ይመስገን። ስለዚ ኣምላኽ ብኣና ባህ ዝብሎ ብእምነት እዩ። ጎይታ የሱስ ክርስቶስ ይገርመኩም ሲ፣ የሱስ ኣስተንከረ፣ የሱስ ተገረመ። የሱስ በቶም ዝኣመኑ ተገሪሙ ኣስተንኪሩ እዩ። በቶም ዘይኣምኑ ድማ ተገሪሙ ኣስተንኪሩ እዩ። ካብቶም ዝኣመኑ ድሕር ርኢና እቲ መቶ ኣለቃ እዩ። ኩላና ንፈልጦ ኢና እቲ ጥቕሲ። እቲ መቶ ኣለቃስ እንታይ ኢልዎ? ወደይ ሓሚሙ ምስ በሉስ ጎይታ የሱስ ክርስቶስ እንታይ ኢሉ? እሞ ክመጽእ ክፍውሶ ምስ በሎሲ ምምጻእ ኣየድልየካን እዩ። ኣነሲ ናይ ስልጣን ዝፈልጥ እዩ። ኣነ ነቲ ሓደ ኣሽከርሲ ንዓብሎ ይመጽእ ኪድ ክተበሎ ይኸይድ እዩ። ናይ ጣልያን መራሒ ከማን ሄሮዶስ፣ ጲላጦስ ከማን ሲ ኣብ ሮማ ከሎ እዩ ንእስራኤል ዘመሓድር ነይሩ። ትእዛዝ ጥራይ እዩ ዝህብ ነይሩ። እዚኣ ትገበር ተይሉ ዘግብሩ ነገር ኣለዉ። ስለዚ ጎይታ እስኻ ግዳ ክንደይ ናይ ሰማይ ምድሪ ዝፈጠርካ ከድንቆ ከሎ ንጎይታ ልዕል ከብሎ ከሎ ሓንቲ ቃል ጥራይ ተዛረብ እንታይ ይግበር? ወደይ እውን ክፍወስ እዩ። ምምጻእ የድልየካን እዩ። ሓንቲ ቃል ተዛረብ። እግዚኣብሔር ይመስገን። ጎይታ እንታይ ኢልዎ? ከም እምነትካ ይኹነሉ። እቲ ቆልዓ ከዓ ሻዓ ሻዓ እንታይ ኮይኑ? ተፈዊሱ። ሻዓ ሻዓ ድሒኑ። ጎይታ ዓባይ እምነት። ኣብ ጎይታ ሲ የሱስ ሲ እምነቱ ርእዩ ሲ ኣስተንከረ ይብለና፣ ተገረመ ይብለና። ኣብ ማቴዎስ 8 ካብ 5 ክሳብ 10 ከተንብቦ ትኽእሉ ኢኹም። ስለዚ ጎይታ የሱስ ክርስቶስ ሰብ ክግረም ኖርማል እዩ ኣሕዋተይ። ኣምላኽ ክግረም ግን ብጣዕሚ ዘደንቕ እዩ። ጎይታ ብእምነቱ ተገሪሙ። በቶም ዘይኣምኑ ሰባት ከዓ ንሪና። እዚኦም ብዝኣምን ኢና ንሪና። ብዘይኣምኑ ሰባት ድማ ኣብ ማርቆስ 6 ካብ 1 ክሳብ 6 ድሕር ርኢኹሞ፣ እግዚኣብሔር ይመስገን፣ ጎይታ፣ ኣብታ ዓዲ እቲኣ፣ ኣብታ ዓዱ ማለት እያ፣ ናዝሬት እያ። ከተንብቦ ትኽእሉ ኢኹም። ካብ ማርቆስ 6 ካብ 1 ክሳብ 8 ብዘይ ምእማኖም ሲ ገረሞም። እቲ ኩሉ ሓይሊ፣ እዚ ሓይሊ ሲ ካበይ ረኸቦ? እዚ ጥበብ ካበይ ረኸቦ? እዚ ፍልጠት ካበይ ረኸቦ? እዚ ሲ ወዲ እቲ ጸራቢ ዶ ኣይኮነን? እዚ ሲ እቶም ኣሕዋቱ በዓል ስምዖን ይሁዳ ዶ ኣይኮኑን? እዚ ጥበብ ዳ፣ እዚ ክእለት ዳ ካበይ ተዋሃቦ? ካበይ ዳ ክኾነሉ ኢሎም ሲ እንታይ ክገብሩ ከለዉ እዩ ንሪኦ ዘለና? ክዛረቡ ከለዉ እዩ ንሰምዖም ኣለና። ድሓር ኣብ መጨረሻ ከማን ጎይታ ሲ ነቢ ኣብ ዓዱ ሲ እንታይ ኣይኸውን እዩ? ኣይከብርን እዩ። ድሓር ገርመኩም ሲ፣ ሓይሊ ክገብር ሲ ኣይከኣልን ይብለኩም። ኣምላክ ክነሱ ሲ ሓይሊ ክገብር ሲ ኣይከኣልን። ምኽንያቱ እምነቶም ሲ ኣይነበረትን። ስለዚ ብዘይ ምእማኖም ድማ ተገረመ። ብዘይ ምእማኖም ድማ ተደነቐ። ኣብታ ዝዓበየላ እዚ ኣበያ እግዚኣብሔር ይመስገን ኣብ ናዝሬት እያ። ግን ገርመኩም ሲ ካብኣ ውፅእ ምስ በለ ሲ ኣብ ገሊላ ግን እንታይ ገይሩ? ብዙሕ ተኣምራት ገይሩ። እታ መጀመርያ ተኣምራት ዝገበረላ ኣብ ገሊላ እያ። ማይ ናብ ወይኒ ለዊጡ ተኣምር ዝገበረላ ኣብ ገሊላ እያ። ገሊላ ንምንታይ? ገሊላ ብሓጎስ እያ ተቐቢላቶ። ገሊላ ብምሉእ ልባ እያ ተቐቢላቶ። ጎይታ ድማ ይሰርሕ ነበረ። ስለዚ እግዚኣብሔር ይመስገን። እንታይ እዩ ዘርእየና ዘሎ? እቲኦም ክጠራጠሩ ከለዉ፣ ክዋላወሉ ከለዉ፣ እዚኦም ግን ምሉእ ልቦም ክኸፍትሉ ከለዉ ንሪኦም። እግዚኣብሔር ይመስገን። ትፈልጡ ዲኹም ኣሕዋተይ፣ ዘይምእማን ሲ ሓጢኣት ምዃኑ? ዘይምእማን ሓጢኣት እዩ። ኣብ ሮሜ 14:23 ክትርእይዎ ትኽእሉ። ብዘይ እምነት ዝግበር ዘበለ ኩሉ ሓጢኣት እዩ። ካብ እምነት ዘይኮነ ዘበለ ኩሉ ሓጢኣት እዩ። ምውልዋል ኣንጻር እምነት እዩ። ምጥርጣር ኩሉ ኣንጻር እምነት እዩ። ስለዚ ኣብቲ ምጥርጣር ዘሎ እምነት የላን። እግዚኣብሔር ይመስገን። ስለዚ እምነት ኩሉ ግዜ እምነት ኣብ ዘለዎ እግዚኣብሔር ይመስገን ምጥርጣር የላን። ኣንጻር እዩ። እግዚኣብሔር ይመስገን። ሮሜ 4:17 ክሳብ 22 ኣቦና ኣብርሃም ብእምነት እዩ ጸዲቑ ኢልና። ኣብ እምነት ከዓ ነታ ተስፋ ኣምላኽ ተስፋ ቃል ኣሚኑ እግዚኣብሔር ይመስገን ክብሪ እናሃበ ደው ኢሉ። እግዚኣብሔር ክብሪ እናሃበ ንእግዚኣብሔር ክብሪ እናሃበ ሕሰብዎ እሞ ወዲ 99 ዓመት ሲ ውላድ ክህበካ እየ፣ ዘርእኻ ከብዝሖ እየ፣ ኣቦ ብዙሓት ክገብረካ እየ ክብሎ ከሎ ሲ ሓደ ዘይብሉ ቆልዓ እሲ ኣቦ ብዙሓት ክገብረካ እየ ክብሎ ከሎ ሲ ኣብርሃም ግን ኣመነ የብለና። እግዚኣብሔር ይመስገን። እግዚኣብሔር ከዓ ኣብርሃም ሓደ ሰብ እዩ። ኣብርሃም ግን ኣቦ ብዙሓት ህዝቢ ኮይኑ ማለት እዩ። እግዚኣብሔር ኣቦ ብዙሓት ገይርዎ ብእምነቱ እዩ። ብእምነቱ እዩ ጸዲቑ፣ ብእምነቱ እዩ ድማ ወሪሱ፣ ብእምነቱ እዩ ድማ እግዚኣብሔር ይመስገን ኣቦ ብዙሓት ዝኾነ። እግዚኣብሔር ይመስገን። ስለዚ እቲ ቃል ተስፋ ንእመን ኣሕዋተይ። እዚ ቃል ተስፋ ንዓና እዩ ተዋሂብና። እግዚኣብሔር ይመስገን። ኣሜንን እወን እንተኢልናዮ ኣብ ቃል ኣብ ውሽጥና ክሰርሕ እዩ፣ ኣብ ውሽጥና ክኸውን እዩ። እግዚኣብሔር ይመስገን። ስለዚ እግዚኣብሔር ይመስገን እዚ ክንገብር ኣምላኽ ይደልየና። ስለዚ ካብ ምጥርጣር እግዚኣብሔር የውፃና። ስለዚ ኣብርሃም ንኣምላኽ ክብሪ እናሃበ ንምእማን እንታይ ኮነ? በርትዐ። እግዚኣብሔር ይመስገን ኣሕዋተይ። እቶም ኣብ ግዜ ከይወሰድኩም ኣብ ዕብራውያን 11 ድሕር ሪኢኹሞም ሲ ኩሎም እቶም ናይ እምነት ጀጋኑ ኩሎም ብእምነት እዮም ወሪሶም፣ ብእምነት እዮም ተመስኪሩሎም። እግዚኣብሔር እታ ረሃብ ኣመንዝራ ከማን ሲ እንታይ እያ? ብእምነት እያ። እግዚኣብሔር ይመስገን ኣብቲ ተስፋ ዘለዎ ኣብቲ ዓሌት ዘርኢ ናይ ጎይታና የሱስ ክርስቶስ ዝኣተወት። እግዚኣብሔር ይመስገን። ስለዚ ብእምነት ኢኻ ትወርስ፣ ብእምነት ኢኻ ትሰግር፣ ብእምነት ኢኻ ትጥሕስ፣ ብእምነት ኢኻ ደው ትብል። ስለዚ ኣሕዋተይ እምነትና ክዓቢ፣ እምነትና ክውስኽ፣ እምነትና እግዚኣብሔር ይመስገን ኣመንቲ እናኾንና እግዚኣብሔር ይመስገን እምነት ይምላእኹም። እግዚኣብሔር ይመስገን። ስለዚ ኩሉ ግዜ በዚ ክነሰላስላ። ስለዚ walk by faith not by sight። ስለዚ ብእምነት እምበር ብምርኣይ ኣይኮንናን ንመላለስ። ስለዚ እቶም ከይረኣዩ ዝኣምኑ ብፁዓን እዮም። እግዚኣብሔር ይመስገን። እዘን ኣርባዕተ ነጥቢ ተሪፈናልኩም ክኸውን ተስፋ ገብር። ምድሓንና ብእምነት እዩ። ፈውሲ ንረኽቦ ብእምነት እዩ። እግዚኣብሔር ይመስገን። ዓወት ንረኽቦ ድማ ብእምነት እዩ። ንዓለም ንስዕረላ ብእምነትና እዩ። ሰለስተ። እታ ራብዒቲ ድማ እግዚኣብሔር ይመስገን ኣምላኽ ይባረኽ። እወ ምንባርና ድማ ብእምነት እዩ። እግዚኣብሔር ይመስገን። ጻድቕ ብእምነት እዩ ዝነብር። ጻድቕ ብኻልእ ኣይነብርን እዩ። ስለዚ እግዚኣብሔር ይመስገን እምነትና ክትውስኽ፣ እግዚኣብሔር ብነገር ክንናወጽ ከም ዘይብልና፣ እምነትና እዚ ብዘንበብናዮ፣ እዚ ብዝበላዕናዮ፣ እዚ ብዝተመገብናዮ ግዜ እምነትና ድማ እናዓበየት እናዓበየት ንኸድ። ስለዚ ናይ እምነት ሰባት ንኸውን። እግዚኣብሔር ይመስገን። ስለዚ ነዛ ዓለም እዚኣ ክነምልጣ ንኽእል ኣሕዋተይ ብእምነት እዩ። ካብ ዝመጽእ ክፉእ ነገር ወረታት ክንሰምዕ ንኽእል ኢና። ካብ ንሪኦ ነገር ክንጥንቀቕ ኣለና ኣሕዋተይ። ስለዚ ኣምላኽ ዝበሎ እዩ ዝገብር፣ ኣምላኽ ዝበሎ እዩ ዝኸውን ኣሕዋተይ። ስለዚ እንታይ ኢልዎም? ንዝኣምን እንታይ ይግበር? ኩሉ ይከኣል። ንዝኣምን እንታይ ኢልዎ እቲ ሰብኣይ እዚ? ዘይምእማነይ ደግፍ። ስለዚ ኣሕዋተይ ሎሚ እውን ዘይምእማንና እግዚኣብሔር ይደግፍ። እግዚኣብሔር ደው የብለና። እግዚኣብሔር እምነትና ተዕቢ። ኣምላኽ ይባረኽ። ስለዚ በዚ መንፈስ እዚ ክንጽሊ ኢና። ኣምላኽ ይባረኽ። ሎሚ ግን እምነትና ይንቀሳቐስ ኣሕዋተይ። ብዙሕ ግዜ ጎይታ ኣቱም ጎደሎ እምነት ኢሉ ንደቂ መዛሙርቱ ዝወቕሶም ዝዛረቦም ዝነበረ ግዜ እዩ። ኣብቲ ማዕበል ኣብቲ መርከብ ምስኡ ከለዉ፣ ምስ ጎይታ ከለዉ እኳ ይጭነቑ ነይሮም። ምስ ጎይታ ከለዉ እኳ እንታይ ይኾኑ ነይሮም? ጠፋእና፣ ግድና እኳ የብልካን ይብልዎ ነይሮም። ግን ጎይታ እግዚኣብሔር ይመስገን እንታይ ኢሉ? ኣቱም ጎደሎ እምነት ክብሎም ከሎ ነቲ ማዕበል ጸጥ ከብሎ ከሎ ንርኢ። ኣሕዋተይ፣ ኣብ ህይወትና፣ ኣብ ናብራና ብብዙሕ ነገር ትሓልፉ እንተለኹም ኣሕዋተይ፣ ሎሚ እውን እምነትኩም ይንቀሳቐስ፣ እምነትኩም ይንቀሳቐስ። ዝሓመምኩም እንተለኹም እውን ኣብታ ዝተሕመኩም ዘበለ ብእምነት ኢድኩም ኣንብሩሉ ኣሕዋተይ። ፈውሲ ብእምነት እዩ ኣሕዋተይ። ኣብቲ ዝሕመኩም ዘበለ ኣካላትኩም ናይ እምነት ነገር እዩ ኣሕዋተይ። ንዓለም ዕሽነት እዩ፣ ነቶም ንኣምን ግን ካልእ እዩ። እግዚኣብሔር ይመስገን ጥበብ እዩ። ስለዚ ኣብቲ ዝሕመኩም ሲ ፈውሲ ብእምነት እዩ ኣሕዋተይ። እግዚኣብሔር ይመስገን፣ ብእምነት ኢኹም ትቕበልዎ። ፈውስኹም ብእምነት ኢኹም ትቕበልዎ። ሓጢኣት ጌርካ እንተኾንካ ከማን ይሕደገልካ እዩ ብእምነት። ስለዚ ኣብቲ ዝሕመኩም እግዚኣብሔር ይመስገን ኢድኩም ጸዓኑ። እግዚኣብሔር ይመስገን፣ ኣምላኽ ይባረኽ። ምውፃእ እውን ኣየድልየኩም እዩ። ኣብቲ ዘለኹሞ እግዚኣብሔር ይመስገን ብእምነት ንእምነትኩም ነቲ ትጽልይዎ ከም ተቐበልኩም ኣሚንኩም ኣሜንን እወን ክትብሉ፣ ከምቲ ማርያም ከም ቃልካ ይኹነለይ ኣሜንን እወን ዝበለት ኣሕዋተይ፣ ንሕና ድማ ነቲ ነገር ኣሜን ኣሕዋተይ። ኣሕዋተይ፣ ብብዙሕ ነገር ትሓልፉ፣ ብተፈላለየ ጭንቀት፣ ብተፈላለየ መከራ፣ ብተፈላለየ ስደት፣ ብተፈላለየ እንታይ ክኸውን እኮ እዚ ናተይ ነገር ይወግሕ ዶ ክኸውን፣ ከምዚ ኢልካስ ክሳብ መዓስ እዩ ትብልዎ ነገር እንተሎ፣ ሓልዮትኩም ዘበለ ኩሉ ናብኡ ደርብዎን ብእምነት ኣሕዋተይ። ብእምነት ኢኻ ትጥዕስ። ንሱ ከምቲ ዝበለኒ ይኣምኖ እየ ኢሉ ጳውሎስ። ንሱ ከምቲ ዝበለኒ ከም ዝገብሮ ይኣምኖ እየ። ኣሕዋተይ፣ ንቓሉ ንእመኖ። ኣሕዋተይ፣ ንእግዚኣብሔር ንእመኖ። ሰይጣን ሓሳዊ እዩ፣ ኣቦ ሓሶት ተባሂሉ እዩ። ነገርካ ኩነታትካ እናርኣየ ግን ኣምላኽሲ ኣብቲ ተስፋ ዘይብሉ እዩ ዝጽውዓካ። ንኣብርሃምሲ ቆልዓ ኣብ ዘይብሉ እዩ ኣቦ ብዙሓት ዝበሎ። እግዚኣብሔር ኣምላኽ ተመስገነ ይኹን። ኣብቲ ጸልማት ከለኻ እግዚኣብሔር ብርሃንካ ከድምቐልካ እዩ ዝብለካ። እግዚኣብሔር ይመስገን። ኣብቲ ዝረኣይ ዘይኮነ፣ ኣብቲ ተስፋ ዘለዎ ዘይኮነሲ፣ ኣብቲ ተስፋ ዘይብሉ ጎይታ ግን እግዚኣብሔር ግን ይዛረብ እዩ። እግዚኣብሔር ይመስገን። ስለዚ ኣሕዋተይ፣ ብእምነት ኣብቲ ዘሕመኩም ጸልዩ። ፈውሲ ብእምነት እዩ ኣሕዋተይ። እግዚኣብሔር ይፈውስ እዩ። እግዚኣብሔር ልዕሊ ኩነታትና እዩ፣ ልዕሊ ዓቕምና። ነፋስ እኮ የለን፣ ደበና እኮ የለን፣ ዝረአይ ነገር የለን። ግን ጉድጓድና ማይ ክመልኦ እዩ። እግዚኣብሔር ይመስገን፣ እግዚኣብሔር ይመስገን። ኣምላኽ ይኽእል እዩ ኣሕዋተይ። ኣምላኽ ይኽእል እዩ። ንዝሞተ እኳ ነልኣዘር ኣርባዕተ መዓልቲ ጨንዩ በስቢሱ ዝነበረ እንታይ ኢልዎ? ኣተሲእዎ እዩ ኣሕዋተይ። እግዚኣብሔር ይመስገን። ስለዚ ብእምነት ኢና ንወርስ፣ ብእምነት ኢና ንስዕር፣ ብእምነት ኢና ንወሳወስ፣ ብእምነት ኢና ንንቀሳቐስ፣ ብእምነት ኢና ድማ እግዚኣብሔር ይመስገን። ስለዚ ኣብ መጨረሻ ክብለኩም ደሊሲ ነቲ ጀማሪን ደምዳሚ እምነትናን ንጎይታ የሱስ ክርስቶስ ጠምቱ። ናይ እምነትና ጀማሪ ጎይታ የሱስ ክርስቶስ እዩ። መወዳእታ ደምዳሚና ድማ ኢየሱስ እዩ። ንየሱስ ጠምቱ ኣሕዋተይ። ጀማሪ እምነትና ንሱ እዩ። ደምዳሚ እምነትና ንሱ እዩ። እግዚኣብሔር ይመስገን። ንእግዚኣብሔር ክነሐጉሶ፣ ንእግዚኣብሔር ባህ ክነብሎ፣ ንእግዚኣብሔር ክነስምሮ ብእምነት እዩ። እግዚኣብሔር ይመስገን። ሎሚ ግን ኣብ ውሽጥኩም ዘሎ እምነት ይንቀሳቐስ። እምነትኩም ይዕበይ። እምነት ተዓብያ። እግዚኣብሔር ይመስገን። ስለዚ እመን ጥራይ ኣይትፍራህ። ፍርሂ ናይ ጸላኢ እዩ። ፍርሂ ናይ ዲያብሎስ መሳርሒ እዩ። ዲያብሎስ ዝበሎ ኣይትስምዑ። እግዚኣብሔር ዝበሎ ስምዑ። ቃሉ ዝበሎ ስምዑ። የሱስ ተስፋታት ዝሃበና ክሳብ 1000 ዝኸውን 800 ነቲ ተስፋ ንእመኖ። ስለዚ ንጨብጦ። ኣምላኽ ይኽእል እዩ ኣሕዋተይ። እግዚኣብሔር ኣምላኽ ተመስገን ይኹን። ጎይታ ነመስግነካ ኣለና። ክብሪ ንህበካ ኣለና ኣቦ። ኣቦ ነቶም ዝሓመሙ እግዚኣብሔር ከም እምነቶም ኣብቲ ሒዞሞ ዘለዉ እግዚኣብሔር ኣምላኸይ ሎሚ እውን ፈውሲ ይኹን። በኢየሱስ ክርስቶስ ስም ፈውሲ ይኹን። በኢየሱስ ክርስቶስ ስም ምንጋፍ ይኹን። በኢየሱስ ክርስቶስ ስም ፍንሕንሕ ይኹን። በኢየሱስ ክርስቶስ ስም ምውፃእ ይኹን። በኢየሱስ ክርስቶስ ስም ኢድካ ትሕልፎ። ፈውሲ እንጌራ ውሉድ ተባሂሉ እዩ ጎይታ። ፈውሶም ይውሰዱ። ብእምነት ፈውሶም ይውሰዱ እግዚኣብሔር ኣምላኸይ። ብእምነት ፈውሶም ይጽናዕ ንብል ኣለና። ብእምነት ፈውሶም ይጽናዕ እብል ኣለኹ ጎይታ። ኣመንኩ ተዛረብኩ። ኣሚንና ንዛረብ ኣለና ጎይታ። ከም ትገብሮ ንኣምን ኢና ጎይታ። ንስኻ ከም ሰብ ኣይኮነን። ሰብ ኣይኮንካን ከይትሕሱ፣ ከይትጠዓሱ፣ ከም ሰብ ኣይትሕሱ፣ ከይትጠዓሱ ከዓ ወዲ ሰብ ኣይኮንካን። ኣቦ ተመስገን። ክብሪ ኩሉ ንህበካ ኣለና። ኣቦ፣ ስለ ዝበጻሕካዮም ንኣሕዋተይ ተመስገን። እግዚኣብሔር ኣምላኸይ፣ ፍረ ኣድሪ እምነት ስለ ተዘርአ፣ እግዚኣብሔር ኣምላኸይ፣ ኣሚንና ድማ እግዚኣብሔር ኣምላኸይ ብእምነት ስለ ንንቀሳቐስ ክብሪ ኩሉ ንዓኻ ንህበካ ኣለና። ብስም ጎይታናን መድሓኒናን የሱስ ክርስቶስ ስም ኣሜን። ጎይታ የሱስ ክርስቶስ ይባርኩም። ብሩኻት ኢኹም።